ሬዲዮ ኤረና ናጻ ድምፂ ኤርትራውያን ሬዲዮ ኤረና ናጻ ድምፂ ኤርትራውያን عزوز سلامتنا تقبلوا أبستفلا لي كورنعات علم كوينكم نمدبات ريدي إرنا أتكتاتلو زخبركم سمعتنا نايلو معربي عسر شوعات تطري كل التشحن إسران فنوى ريدي إرنا كموتروب زينا يجمر فلما أرستاتو أب سودان بحالتات ستاس تتحزو شوعات تدك أنستيو زركب عسرت إرتروان ناب إرتراخ يسوقوغو سعرتاتي أتصل سلوفينيا إرتروان حتى التعقبة قدام تقبل نتكركب تسوع سلفي أكايدوم سودان أبي منزل ركب سراويتا نواسطات شد الشمئتي أو ريداتو راديو إرنا راديو إرنا كاب كتما باريس محلالف في إرتوان غازت إنياتا زدالو نتسا راديو علتاو زينا كاب سودان ناب قبص أقصى بحالتات ستا سودان ستحزو شوعات تدك أنستيون سلسة دك تبعتيون إرتراين حتى التعقبة ناب إرتراخ يترزو تعرتاتي أتصلالو اتوم كاب 10 منطق ساب 3 عمز زعد مئوم إرتراوان ناب قبص إن مسكارة بسفتنولو زحالة فسمون عطبرا أبتبهال إشتوخة ماد حرمت حازوم ناب كارتم تسقاقيروم أما أسرتيوم تسانيحوم بيت فرد السودان نتوم بزي حقاو منقد 5 أتوز قلت إرتراوان ناب عدومكم لسوكان توسنة نساتهم قناع بمنقد تأبقوا مابيلوم عقباك حتى 5 داليسو لزقلتو أب كندنا بإرترا نام معسكر سدتين يحطات شقرايب كسقاقرو تسفا خمزلو مجسات إيرانا كاب كارتوم أميتوم اتوم إرتراوان سميرة محمد خير جمعية موسى كادرة موسى سعدة عمر حليمة عمر سعادة حسن زهرة إبراهيم أحمد إبراهيم جمال حمدن أمان إلياسن كم زبهالو اتوم من جسات أبزل أخو حبريتا تقيسوم أب سلوفينيا إرتراوان زقربو حتى عقبة بمنقص تقبل نتكرا كبزة سوع سلامة وسلفة 5 كادو ومع كنازينة هاجر حبيرا نساتو من التسلامة وسلفي أبرئسة كتمالو بيانا زكادو منقستي سلوفينيا زقربو حتى عقبة نتيجو ناب إرتران تسوقيقوم كوردوم زقل ما أسرتن كالقفعتاتن بمقلاتيوم منقستي سلوفينيا إرتراوان زقربو زلو حتى بوليتيكا وعقبة مسنا خلات بمفتقر نقدام يدناو قنينة سقن كم زلو تتابق تسبقو مسلات تهاجر يملكتو أبتي بعسرت حموشة طري أب قطر مينستر وشت أو قدات كفل إيميغريشن استقايدة سلامة وسلفي عسرتات إرتراوان حتى التعوبان تتابق تمثل سدتنياتات تساتيفهم سودان أبي منزل ركب سراويتا نواسا شد شميت 5 ورودتو أفنيا فولي حالتا سراويت برغادير جنرال جمال أدم قليتو نسون أنا دولو أقلقلو الزينا تركي أبزهبو قال أبزو وانزي أبي منزل ركب سراويت سودان شد شميت 50 شوعتن تراي مخانو أغنزيبو إزي سراويت سودان أبي منزل نبرون نبهاقرو 5 تملسة الرقاقيتو أبزح لفورحي قدما مينستر عبد الله حمدو أبزهبو حبريتا أبي منزل نبرا أسات 15 شح سراويت نو أسات 15 شح مقداليو تقيسو أزازي فولي حيل السودان جنرال حمدان داغلون أقدمو أسات 10 شح سراويت كابي من كم استسحبيو أملكيتو بسعود عرب حبرات إمارات نستبقى متقعتي أبل علحوتنا يمن بمدقاف زبس حسراويت زل أخد السودان ينيرا انت خونا اتمتقعتي أب حموش عمتو زخونا عوتات كمسقوا برأس زي مخقالو أب لعلتان سراويتن أب تهاجر زل أخا هاجرات كبيدو تهدراوك سراتاتيو أخدتيلو سعود عرب حبرات إمارات بغل التشحن 10 حموشن وكينات أنصار يمن أبز غفتالو إرترا التركبن 3 حدن هاجرات بلفنت 5 أنبرا عيرسعن كلتين هاجرات أبي من زوت أنقو مدبات كعوات بزي مخقالو حبرات إماراتون كابوزح كوابيتات سراويتا بمسحاب التدقفهم ميليشاتات كتحد قلون كلا سعود دما مسحوتي بوليتيكا وزتيا كتقرار بوسينا زخبركم سمعتنا زينا أبسفت إمولو راديو إرنا راديو إرنا كاب كتما باريس محلالف في إرتوان غازت إنياتا زدالو نتسا راديو مأذن طببات وتر عربي أبرادي إرنا مأذن طببات
ሰላም ኣብ ርሑቕን ቀረባን ኣብ ውሽጥን ወፃን ኤርትራ ኮይንኩም ንመደባት ራድዮ ኤረና ብፍላይ ድማ ንመደብ ማዕዝን ጥበባት እትከታተሉ ክቡራት ሰማዕቲ ካብዚ ቀፂለ ብጠለብ ተኸታተልቲ ሓደ ትሕዝቶ ደጊመ ከቕርበልኩም እየ እዚ ቅድሚ ሕጂ ህይወትና ብምንፅፃር ኢሉ ተፃሒፉ ቀሪቡ ዝነበረ ትሕዝቶ ሎሚ ተመሓይሹ ናባኹም ከቕርቦ ጠለብ ቀሪቡላ ኣሎ ሰናይ ምክትታል ህይወትና ብምንፅፃር ኣብ እስራኤል እንተዝህሉ ካብ ሰዓት 3 ወጋሕታት ሒዘ ኣብቲ ዘይውዳእ መስርዕ ቀንፈዘው ክብል ኣብ ቤት ጽሕፈት ኢሚግሬሽን ማሃለኹ ኣብ ወርሒ ሓንሳእ ወይ 2 ግዜ ለይቲ ዝተንስኣሉ ምኽንያት ናብ ገነት ዘእቱ ቪዛ ንምርካብ ኣይኮነን ቤት ጽሕፈት ኢሚግሬሽን እስራኤል ቪዛን ተዘይሂቡኒ ስግሙ ወንትኹን ክንቀሳቐስ ስለ ዘይፍቀደለይ ግና ይትረፍ ካብ ሰዓት 3 ናይ ለይቲ 30 ሰዓት ክጽበውን መኽኣልኩ ግን እኮ ልዕሊ ሰሙን ሪጋ ንጽበየሉ ኣጋጣሚ እውን ነይሩ ሎሚ ኣብ እስራኤል እንተዝነብር ሰዓት 3 ናይ ለይቲ ተንሲኤ ኣብታ ሕማም ካንሰር ከየሰነፋ ንስደተኛታት ክትመዝግብን መስርዕ ክተትሕዝን እተሓድር ኤርትራዊት ስደተኛ ስመይ ምተመዝገብኩ ቀጺለ ናብቶም ኣብ ጥቓቲ ቤት ጽሕፈት ኢሚግሬሽን ኮይኖም ሻሂ ቡን ማይ ሽሻ ዝሸጡ ስደተኛታት ጽግዕ ኢለ ክሳብ ዝወግሕ ሽሻ ክስሕብ ግድን እዩ ንምንታይ ድየ ደጋጊመ ሽሻ ዝስሕብ ነይረ ብዛዕባ ተግባራት መንግስቲ እስራኤል ክሓስብን ከለኹ ሕርቃንን ብስጭትን እስምዓን እሞ ብትክሽሻ ገይረ ዘውፅኦ ስለ ዝመስለኒ ነይሩ ብክልተ ኣጋራይ ቆይመ ደው ኣብ ዝብለሉ ከምኡውን ኣብ ስራሕ ኣብ ኣውቶቡስ ሕሱም ኣተሓሕዛ መንግስቲ እስራኤል ኣብ ልዕሊ ስደተኛታት ይረኣየኒ እሞ ሽሻ ኣብ ዘለዎ ቦታ ከይደ ኮፍ ክብል እግደድ ነይረ ሓደ ግዜ ኣብ ተልኣቪቭ ኣብ ጎደና ነቢሽ ኣናን ከም ኣመለይ ነቲ እናተንቀሳቐስኩ ዝኣከብክዎ ሕርቃን ኮፍ ኢለ ሽሻ እናሰሓብኩ ከፋኽሶ ናብ ሓደ ገበላ ዝመስል መዘናግዒ ምስ ኣተኹ ክልተ መንእሰያት ኣብ ሓደ ፀግዒ ሓውሲ ሕብእ ኢሎም ማሪዋና ከትክኹ ፀኒሖምኒ ዋላ እኳ ፈለማ ሽጋራ መሲሉኒ እንተነበረ ድሓር ግና ዝተፈለየ ሽታ ክሽትተኒ ምስ ጀመረ ከረጋግጽ ካልኩ ከም ሽጋራ ዝትከኽ ሓሽሽ ኣብ ንእስነቶም ሓሽሽ ከትክኹ ግቡእ ኮይኑ ስለ ዘይተሰማዓኒ ክምኽሩም ፈቲነ ሓንትን ተራርን ቃል ተዛሪቦም ዕፅው ምሰበሉን ግን ኣፈይ ካብ ምዝራብ ሓተምኩ ንመትከኺ ሽሻ እትኸውን ከናፍረይ ቁሩብ ፈቂቐ ገፀይ ጠውየ ትንበልኩ እታ ቃል መኽበት ልኻ እያ ትብል ቃል በቓላ እንታይ ገደሰካ ትትርጎም ክዝርዘር ከላ ድማ ንነብስና ዶ ልዕለና ሓሊኻላ ኢኻ ኣፍካ ዘይትሕዝውን ክትከውን ትኽእል ወይ እውን ንስኻስ ካባና ዶ ዘፍልለካዩ ሎሚ ሽሻ ጽባሕ ሓሽሽ ክትስሕብ እንዶ ኣይኮንኳን እውን ክትከውን ትኽእል ሓሽሽ ክንገድፎ ኬድ ናብ ኢሚግሬሽን እስራኤል ናይ ቪዛ ጸገምና ፍትሓልና ብዝብል እውን ክትሽረፍ ትኽእል ኣጋወ ጋሕታ ምስ ኮነ ናብ ውሽጢ ቤት ጽሕፈት ኢሚግሬሽን ናብቲ መካባብያ ምስ ኣተና ሞባይል ስልከይ ኣውፂአ ነቲ ጻዕዳ ቴንዳን ነቶም ስደተኛታትን ብዝባኖም ስኢለ ኣብ ፌስቡክ ዝኾነ ናይ ምስትምሳል ጽሑፋት ጽሒፈ ምለጠፍኩ ነይረ እንተወሓደ ነታ ትግርኛ ዘይተንብብ ዓለም ብትግርኛ ኣንቲ መዳለዊት ዓለም ነቶም ከማና ካብ ኤርትራ ሓደ ዓይነት ሽግር ዘሰደዶም ኣብ ኣሜሪካን ኣብ ኤውሮጳን ዕቑባው ሂብኪ ንዓና ግና ናብቲ ወለድና ዓዲ ኣምላኽ ዝብልዎ ምጽእኪ ስራሕ ኣምላኽ ከይንርኢ ኸልኪልክና ኢለ መማረርኩ ይመስለኒ ዘይኮነስ ከም ኢለ ደጋጊመ ዓዊለ ኣማሪር ኣለኹ ክንደይ ፈተውትን ቤተሰብን እንዲዮም ናብቲ ህላውነቱ ዘይረጋገጽክዎ ኣምላኽ ክንልምነልካ ኢና ዝበሉኒ እዚ እውን ድሓን ይጽናሕ ብዛዕባ ህላውን ዘይህላውነትን ኣምላኽ ክሰብኽ ግዜ የብለይን ሕጂ ሎሚ ነዚ ጽሑፍ ክጽሕፎን ከለኹ ናብቲ ኣብ ብኒብራክ ዝርከብ ቤት ጽሕፈት ኢሚግሬሽን ካብ ዘይከይድ ከምኡውን ኣብ ገጽቶም ሰብ መዚ ኢሚግሬሽን ዘሎ ስሚዕታት እናንበብኩ ይህቡንዶ ኣይህቡንን ኢለ ካብ ዘይሽቑረር ኣስታት 315 መዓልታት ሓሊፎም ኣለዉ እዞም 315 መዓልታት ሓንቲ መዓልቲ እኳ ኣብ ጽርግያ ወረቐት ከይሓቱንን ናብ ራምለ ኾሎትን ሰህሮኒምን ከይወስዱንን ከይስጋእኩ ሓሊፈዮም
እቲ ምኽንያት ኣብ ሽወደን ስለ ዘለኹ እዩ ናብ ሽወደን ኣብ ዝኣተኹላ ቀዳሚት ወርሒ ኣብ ርእስቲ ቀዋሚ መንበሪ ፍቓድ ን5 ዓመት ዘገልግል ካርድ መንነት ስለ ዝተዋሃብኩ በብግዚኡ ንምሕዳሱ ለይቲ ሰዓት 3 ምትንሳእ ኣይድልየንን ንስደተኛታት ተባሂሉ ኣብ በረኻ ናብ ዝተደኮነ ቤት ጽሕፈት እውን ከይደ ኮንኩን ተቐቢለዮ እቲ ካርድ ኣብቲ ሽወደናውያን እውን ጉዳዮም ዘሳልጥሉ ቤት ጽሕፈት ኣታዊታት ግብሪ ወይ ስካትቫርኬት ይኸይደ ከምቲ ኩሉ ሰብ ሪጋ ዝስርዖ ንሒደት ደቃይቕ ሪጋ ተሰሪዐ ድማ ን5 ዓመታት ዘገልግል ካርድ መንነት ተቐቢለ እዚ ግና ዝደርበ ወረቐት ኣለና እሞ ንዓውሰድ ኢሎም ኣይኮነን ሂቦምኒ ጉዳየይ ን2 ዓመታት ተራእዩን ተመርሚሩን ብፖለቲካዊ ምኽንያት ዕቑባ ከም ዝግባኣኒ ተረጋጊጹን እዩ ተዋሂቡኒ እዚ ነብሲ ወከፍ ስደተኛ ዝሓልፎ መስርሕ እዩ ከምቲ ኣብ እስራኤል ካብ ሳህሮኒም ናብ ባርሼቫ ድሓር ሓንቲ ቲኬት ሂቦም ናብ ተልኣቪቭ ዝሰዱና ኣይኮነን ነብሲ ወከፍ ስደተኛ ካብታ ናብ ሃገሮም ዝኣተወላ ዕለት ጉዳዩ ብውልቁ ከም ዝሕተትን ከም ዝምርመርን ተገይርዩ መልሲ ዝውሃቦ ናይ እስራኤል መንግስቲ ክዝክር እንከለኹ ኣዝዩ ዘስሐቐኒ ኣብ 2013 መወዳእታ እዞም ኩሎም ካብ ኤርትራን ሱዳንን ዝመፁ ጸለምቲ ናይ ብሓቂ ዘለይቲ ፖለቲካዊ ዕቑባ እንተኾይኖምሲ ስለምንታይ ደኣ ኣርኤስዲ ፎርም ዘይመልኡ ኢሉ ይሓቲቱ ሓሻካ ኣርኤስዲ ፎርም እኮ ባዕሉ ኣዳልዩ ንነብሲ ወከፍ ስደተኛ ክሓቶ እዩ ዝግብኦ ናይ መንግስቲ እስራኤል እንተልዒልካ ዘይውዳእ ብምዃኑ ድሓን ይጽናሕ ኣብ እስራኤል እንተዝህሉ ነይረ ክሳብ ሎሚ ኣስታት 10 ግዜ ለይቲ ተንሲኤ ቪዛ ክፍቀደኒ እልምን ማሃለኹ ክሳብ 2022 እንተዝጸንሕ ድማ ባዕልኹም ሕሰብዎ ምዃን ከመይ ገይሩኸ ኸጽንሓና ነቶም ኣብኡ ዘለዉ ናብ ኣፍሪቃ ክሸጦም ምሽ ይሰማማዕ ኣሎ ኣብዚ ግና ክሳብ 2022 መንበሪ ፍቓድ ይኹን ካርድ መንነት ንምሕዳስ ናብ ዝኾነ በዓል መዚ ዝኸደሉ ምኽንያት የብለይን እዚ ይኹን እምበር ንህዝቢ እስራኤል ድሕሪ ህዝበይ ህዝቢ ኤርትራ ኣዝየ ዝናፍቆ ህዝቢ እዩ ሓደ ህዝቢ እስራኤል ኣዝዩ ጉሉፅን ሓቀኛን እዩ እንተ ፈትዩካ እፈትወካ እንተ ጸሊኡካ እጸልአካ እያ ዘረብኦ ካልኣይ ኣብ ዝኾነ ቦታን ኩነትን ረኺቦምኻ ብስቕታ ዝሞቱን ብስቕታ ዝቐትሉኻን ኣይኮኑን ቀዳሚቱ ሕቶኦም ሕቶ ጥዕናኻ እያ ከመይ ኣለኻ ጥዕናኻ ኢሎም ምስ ጀመሩ ከመይ ይስማዓካ ከመይ ኣሎ ስራሕ ከመይ ኣሎ ናብራ ስድራ ኣለውኻ ዶ ተመሪዕኻ ዶ ወሊድካ ዶ የስዕቡልካ ልክዕ ከም ሓደ ንነዊሕ እዋን ዝተፈልየካን ዝናፈቐካን ቤተሰብ ተመርዐየ ቆልዓ እውን ኣሎኒ ስራሕ እውን ኣምላኽ መስገን እሰርሕ እየ እንተልካዮም ሓገሶም ኣብ ገጾም ኢኻ እተንብቦ ኮላ ካቮድ ብጣዕሚ ጽቡቕ ጎበዝ ብራቮ ክስዕሮም ይኽእል ኣደይ ካብ ዘይርእያ 3 ዓመት ሓሊፈ ኣለኹ እንተልካዮም ዝሓዝንዎን ዝድንግጽዎን ሕጂ ክገልጾ የጸግመኒ ዝኾነ ዓቕሚ ኣዳም ዝበጽሐ ሰብ ሓዳር ክገብር ቆልዓ ክወልድ ንሱን ደቁን ምስ ኣድኡን ኣቦኡን ክውዕሉን ክዘናግዑን ኣለዎም ኢሎም ይኣምኑ ዓርብን ቀዳምን ድማ ብምልኦም ስድራ ቤት ብሓንሳብ ይሕልፍዎ ብኣንጻሩ ኤርትራውያን ኣቦን ኣደን ኣብ ገዛ እንተሃልዮም ቆልዑ ኣብ ሃገር የለውን ቆልዑን ኣደን ኣብ ገዛ እንተሃልዮም ኣቦን ዝተረፉ ኣሕዋቱን ካብ ሃገር ወፂኦም ኣለዉ እስራኤላውያን ስድራ ቤት ብምጥርናፍ ጥራይ ኣይኮኑን ንፍዓት ኣብ ስራሕ ንሃገሮም ዘለዎም ፍቕርን ጥንቁቕ ኣተሓሕዛን ንታሪኾምን ንመንነቶምን ዘለዎም ጽኑዕ እምነት እውን የቕንዑ ኻዮም እዚ እውን ይጽናሕ ልዕሊ እዚ ብዛዕባኦም እንተ ተዛሪበ ደኣ ኢትዮጵያውያን ፍላሻኸ እንታይ ክዛረቡ ኣብ እስራኤል ካብ ኤርትራ ዝመፀ ስደተኛ ኣነ ጥራይ ዝነበርኩ ከይመስለኩም ከማይን ካባይ ዝብእስ ኩነታት ዘለዎምን ኣስታት 40,000 ዝግመቱ ስደተኛታት ኣለዉ ልክዕ ከምቲ ኣነ ዝጽበዮ ዝነበርኩ ዝጽበዩ ልክዕ ከምቲ ኣነ ለይቲ ዝትንስኦ ዝነበርኩ ዝትንስኡ ልክዕ ከምቲ ኣነ ገጽቶም ቪዛ ዝሕድሱልና ተመጻዲቐ ዝርእዮ ዝነበርኩ ተመጻዲቖም ዝርእዮን ዝሽቁረሩን ልክዕ ከምቲ ኣነ ኣብ ጎደናታት ተልኣቪቭ ብዘይ ቪዛ ክጓዓዝ ዘይክእልን ዘይደፍርን ዝነበርኩ ከምኡ ተሸቁሪሮም ዝንቀሳቐሱ መቁፀሪ የብሎምን ንዝበዝሐ ጎደናታት ተልኣቪቭ ብዘይካ ዓርብን ቀዳምን ካልእ መዓልቲ ደፊሮም የማን ጸጋም ቅድሚት ድሕሪት ቀልባዕባዕ ከይበሉ ዘይረግጽዎን ዘይንቀሳቐሱሉን ኣዕርኾይን ፈተውተይን ማእለያ ይብሎምን ሬድዮ ኤረና ናጻ
ድምፂ ኤርትራውያን ናብ ሸወደን ካብ ዝኣቱ ኣስታት 3 ወርሒ ምስ ሓለፍኩ ካብ ሓደ ኣብ እስራኤል ዘሎ ዓርከይ ቴሌፎን ተደዊሉኒ ሽዑ መኪና ዝውር ስለ ዝነበርኩ ክቕበሎ ይከኣልኩን ደጊሙ ደዊሉ እውን ኣይተቐበልክዎን ሰዓት 3 ድሕሪ ቀትሪ ምስ ኮነ ገዛ ምስ ኣተኹ ደዊለሉ ቅድሚ ሰላምታ ምልውዋጥና ስለምንታይ ከም ዘይተቐበልክዎ ሓቲቱኒ እቲ ምኽንያት ሓቢረዮ ዕላልና ብዕብራይስጥ ነይሩ እንታይ ምዃነይ እንድዒ ነቲ ቋንቋ ድሕሪ ቋንቋይ ቋንቋ ትግርኛ ዝፈትዎ ቋንቋ እዩ እቲ ዓርከይ ኣብ ነፍሲ ወከፍ ዘረብኡ ያማንያክ ይብለኒ ነይሩ እቲ ቃል ተዘርዚሩ ክትርጎም እንከሎ ድማ ወይ ኣነ ክትርጉሞ እንከለኹ ንስኻስ ድሮ ካብ ዝገሃነም ወፂኻ ኮርዒኻ ማለት ድዩ ንሕና እውን እኮ ግዜና ምስ ኣኸለ ክንወፅ ኢና ከምቲ ተወሊድካ ሞት ዘይተርፍ እስራኤል ኣቲኻ መውፃእ ድማ ኣይተርፍን ወይ ከም ሃብቶም ድሕሪ ሞትና ከምቲ ኣብ ባርሺባ ብጭካነ ዝተቐትለ ኤርትራዊ ማለት እዩ ወይ ከማኻ ከይሞትና ክንወፅእ ኢና መኪና እናዘወርካ እሞ ክትዛረባ ኣይትኽእል እንዲኻ ሚካ ዓርከይ ሓቲቱኒ እኽእል እየ ግን ኣይፍቀድን እዩ መለስ ኩሉ ግደፎንዶ ኣብዚ ኩሎም ቴሌፎን እናተዛረቡ ዶ ክዝውሩ ንሪኦም ኣይለናን መሊሱለይ ማንያክ ኣልግባቢሉ ኣብኡ እቲ ዘይንቡር ንቡር ዝኾነሉ ኣጋጣሚታት ብዙሕ እዩ ኣብዚ ድማ እቲ ዘይንቡር ጠቕላላ ንቡር ኣይኮነን ንኣብነት ኣብኡ ዝኾነ ስደተኛ መኪና ክዝውር ኣይፍቀዶን ኣብዚ ከምዚ ትርእዮ ይፍቀድ እዩ ኣብኡ መብዛሕትኡ ስደተኛ ዕቑባ ኣይወሃብን ኣብዚ ሕትኡ ቅቡል ዝኾነ ስደተኛ እንተወሓደ ግዝያውን ምስ ኩነታት ዝሕደስን ዕቑባ ይወሃቡ እዩ ካብኡ ናብ ዝኾነ ሃገር ብምኽንያት ዑደት ክትገይሽ ኣይትኽእልን ኣብዚ ናብ ዝኾነ ሃገር ንምዝዋር መገሻ ፍቑድ እዩ ኣብኡ ኣይኮነን ናይ ዜግነት ሕቶ ከተቕርብ ናይ ዕቑባ ሕቶ እውን ንጋዶ እዩ ኣብዚ ግና እንተቐልጢፉ ድሕሪ 5 ዓመታት እንተነዊሑ ድማ ድሕሪ 8 ዓመታት ዜግነት ክትወስድ ተኽእሎ ኣሎ ኣብኡ ገንዘብካ ጌርካ ገዛ ክትገዝእ ኣይፍቀድን ኣብዚ ግና ገንዘብ እንተረኺብካ ገዛ ክትገዝእ ፍቑድ እዩ ኣብዚ ካብ ቋንቋ ጀሚርካ ክሳብ ዝደለኻዮ ዓይነት ትምህርቲ ክትመሃር ተኽእሎ ኣሎ ኣብኡ እቲ ትምህርቲ ቋንቋ እኳ እንተተረኺቡ እዩ ክቕፅል እናበልኩ ቲሽቶክ ብሓይሊ ገኒሑኒ ቃል ብቓሉ ስቕበል ማለት እዩ እንተተዘርዚሩ ድማ ኣይተሃድደና ዘይንበፅሖ መሲልካ ዝኾነን ዘይኮነን ኣይትዛረብ ክኸውን ይኽእል እታ $15,000 ከፊለ ዝፈተንክዋ ተሃሪብ ፈሺላትን እምበር ኣነ ቅድሚ ካብኡ ምፅናሕኩ ነይረ ኣብ 2016 ናብ ፓሪስ ንኽኸይድ ኣስታት $15,000 ከፊሉ ነይሩ እንተኾነ ካብ ማዕርፎ ነፈርቲ ቤንጉሪዮን ተልኣቪቭ ክሕልፍዎ ኣይደለዩን ኣብ ውሽጢ እስራኤል መሰሉ ኣይሓለውሉን በሉ ክወፃልኩም እንተበሎም ድማ ኣይነውፃእካን ኢሎሞ ንሶም ብዘይ ሕጊ ዝኣተዉ ናይ ቁጠባ ስደተኛታት ይብልዎም እቶም ብዘይ ሕጊ ዝኣተዉ ድማ ብዘይ ሕጊ ምውፃእ ዝፍቀድ መሲልዎም ደጋጊሞም እዮም ዝፍትንዎ ምኽንያቱ ካብታ ዘይንቡር ንቡሩ ዝኾነላ ኤርትራ ዝወፀን ናብታ ከምኣ ዝበለት ዘይንቡር ንቡሩ ዝኾነላ ሃገር እስራኤል ዝኣተወን ንቡር ክሓስብን ንቡር ክፍትንን ኣይክእልን እዩ ድሕርቲ ብዙሕ ቀልድን ቁም ነገርን ውሑድ ናይ ናፍቆት ቃላት ተለዋዊጥና እንታይ ትገብር ኣለኻ ሕጂ መዓልታው እንታይ ትገብር ኢሉ ሓቲቱኒ ሚካ ዓርከይ ንኣብነት ሎሚ ኢለ ዘረባ ጀሚረሉ ናብቲ ኣብ ጋን መውዓለ ህፃናት ዝውዕል ዓብ ወደይ ክኸይድ እየ መኪናያ ልዕለ ክኸይድ ምዃነይ እናመልከትኩ ከምቲ ኣብዚ ዘለዉ ዝፈልጥዎ ኣብ እስራኤል ዘለኹም ድማ እትግረምሉ ደቅና ብዘይ ዝኾነ ኣፈላላይ ምስ ወደናውያን መሳትኦም እዮም ኣብ ጋን ዝውዕሉ እቶም ንደቅና ዝሕዝዎም ሰባት ኣተሓሕዛ ህፃናት ብግቡእ ዝተማህሩ እዮም ኣብዚ ከም ኣብ ተልኣቪቭ ዘሎ ዝኾነት ኮዲባር ኣፍሪቃዊት በዓልቲ ጋን ክትከፍድ ኣይፍቀዳን እዩ ኩሉ ብምምሕዳር ከተማዩ ዝኽፈትን ዝካየድን ካብ ንግሆ ክሳብ ምሸት ዝተፈላለየ መግቢ መጻወትን መባእታዊ ትምህርትን ድማ ይህብዎም ክንዲ ዝሃለዉ ቆልዑ ይሃለዉኻ ንጋን እትኸፍሎ ገንዘብ ይብልካን እዚ ክሳዕ 2 ዓመታት ወይ ስራሕ ክሳብ ትጅምር እዩ ድሕሪ 2 ዓመታት ስራሕ ክትጅምር ስለ ዝኾንካ ደቅኻ ዝውዕሉሉ ስማዊ ክፍሊት እናኸፈልካዩ
ክልተ ዓመታት ግና ከም መሰጋገሪ ይሕግዙኻ ቆልዑ ተዕብስ ለዘለኻ ከከም ብዙሖም ዝውሃበካ ወርሓዊ ገንዘቡን ኣሎ ዝኾነታደ ካብ ዝሓረሰትሉ ዕለታት ሒዛ እቲ ህፃን 1 ዓመት ክሳብ ዝመልእ ኣብ ገዛ ኮፊላ ቆልዓኣ ክትኣሊ ይፍቀደላ ወርሓዊ ንሳ እትቕበሎ ገንዘብ ድማ ኣሎ ብዛዕባ ገንዘብ ከበልዓልካስ በልስማዕ ንኽልተ ዓመት ቋንቋ ሽውደን ክሳዕ ተማሂርካ እትውድእ ወርሓዊ ከከም ናብ ትምህርቲ ዝኸድካዮ ንመዓልቲ ኣስታት 300 ክሮነር ይወሃበካ ትምህርቲ ቋንቋ ወዲእካ ስራሕ እንተዘይረኺብካ ድማ ናብ ማሕበራዊ ጉዳያት ኬድካ ወርሓዊ መቑነንካን ንገዛ ኸራይካን ሓገዝ ይወሃበካ እዚ ግና ስራሕ ክትረክብ እናመኸሩኻን እናተባብዑኻን ንስራሕ ዝሕግዙ ምድላዋት ክሳዕ እተጻፈፍ እምበር ስራሕ ዘይጀመርካ ኢሎም እናፀረፉ ኣይኮነን ዝበዝሕ ሰብ ናብኡ ኬድካ ሓገዝ ምሕታት ስለ ዝጽልኦ ትምህርቲ እንተወዲኡ ቀልጢፉ ስራሕ ክጅምር ይዝፍትን ስለዚ ስራሕ ካብ ምሕታት ኣይዕርፍን ስራሕ ዘይረክብ ድማ ዳርጋ የለን ሓደ ግዜ ናብዚ ቤት ጽሕፈት ኣራኸብቲ ስራሓት ዝበሃሉ ትካል ከይደልካ ኣብዚ ዝኾነ ሰብ ኣብ ሞዩኡን ኣብቲ ዝፈትዎ ዓውድን ንኽመሃርን ንኽሰርሕን ኣመናዮም ዘተባብዕዎ ዝኾነ ሞያ ብዝተማልአ ትምህርቲ ኣሰንዮም ናብ ስራሕ ድልው ከም ዝኸውን ይገብርዎ ሰምዓን ዘለኻ ኣብ መንጎ ሓቲተዮ ስቕ ስለ ዝበለኒ ሚካዓርከይ ተምሺኽ ኢሉኒ ናይ ቅንዕን ሓጎስን ስምዒት እናንበብ ኩሉ ቀጽል ይሰምዓካ ኣለኹ ማለት እዩ ሽዑ መዓልቲ ብለካ ኣብ ሓደ ደራሽ ካብ 10 ዝበዝሑ ትካላት መጽዮምና ድሓር ብመንገዲ ወኪላቶም ምስ ትካሎም ኣለልዮምና ቶልክ ተባሂሎም ብዝጽውዑ ተርጎምቲ እናተሓገዝና ተረዲናዮ ዝኾነ ሰብ ናብ ዝማእምኦ ትካል ከይዱ ክምዝገብ ይኽእል ድሓር ትምህርቲ ይጅምር ድሕሪ ትምህርቲ ድማ ስራሕ እንተጀሚሩ ኣስታት 30 ሚእታዊት ካብ ደመወዙ ግብሪ ይኸፍል እዚ ግና ከምቲ ኣብ እስራኤል ተቆሪጹ ናበይ ከም ዝኸይድ ዘይፍለጥ ገንዘብ ብኡ ገይሩ ዝጠፋ ኣይኮነን ነቲ ዝተቆርጸ ገንዘብ ኣብ ኢድ ደለልትን ዝስራሕካ በዓል ትካልን ኮይኑ ከም ድሌቶም ዝህቡኻን ዝቁርጹልካን ከም ዘይኮነ ክርዶ ፈተንኩ ሰዓትካን ስራሕካን ኣኽቢርካ ትወፍር ኣብ ስራሕ ቴሌፎን ኣይፍቀድን ኣብ ስራሕ ዓሌታዊ ኣድልዎ የለን ኣብ ዝበዝሕ ትካላት ብዝስራሕካዮ ትኽፈል ዝግባእካ ግብሪ ትኸፍል መሰልካ ድማ ሕልው ጉዳይ ምዝንጋዕ ገዲፍካ ተዛረብ ካብቲ ቁም ነገራዊ ናብቲ ስሕቲልና ነዘውትሮ ምዝንጋዕ ሰጊሩ ገለ ፍሉይነት ክፈልጥ ስለ ዝደለየ ይመስል ኣበይ ተዘናጋዕ ኢሉ ምስ ሓተተኒ ዝበልክዎ እዩ ከምቲ ኣብኡ ዘለመድናዮ ናይ መዝናግዒ ቦታታት የለን ወስኽ ኩሉ ከመይ ኣለኸ ንስኻኸ እንታይ ሃሎ ሓድሽ ነገር ኢለ ክሓቶን ኣብ ጥቕኡ መያታ ዝብል ድምፂ ተፈንዩ ናባይ ክበጽሕን ሓደ ኾነ ተይሌታ ቪዛ ሽልኻ ዝብል ናይ ብራይስጥ ቃላት ሰማዕኩ ንዕለት ናይ ኢሚግሬሽን ሰባት ከም ዝረኸብዎን ቪዛ ስለ ዘይነበሮ ድማ ብቐሊል ከም ዘይነሕፍዎን ተረዳእኩ ሃለው በልኩ ውሽጠይ ድሮ ተረቢሹ ነበረ ነታ ኣብ እዝነይ ዝነበረት ቴሌፎን ኣርሒቐ ረኣኽዋ ዝኾነ ፍሩይ ነገር ኣይረኣይትንን ደጊመ ሃለው በልኩ መልሲ የለን ገፊፎሞ ማለት እዩ በልኩ ምስ ነብሰይ ንልዕሊ ወርሒ ደጋጊመ ደዊለ ክረኽቦ ይከኣልኩን ናብ ፈለጥና ደዊለ ምስ ሓተትኩ ኣብ ቤት ማእሰርቲ ሳህሮኒም ተኣሲሩ ምህላው ሓቢሮምኒ ሰብ መዚ ኢሚግሬሽን ብኣስገዳድ ናብ ሩዋንዳ ንኽኸይድ ከፈርምዎ ይፍትኑ ምህላዎም ብፍቓዱ ክምለስ እንተዘይፈሪሙ ድማ ኣብኣ ክበል ምዃኑ የፈራርሕዎ ከም ዘለው እቶም ፈለጥና ወሲኾም ሓበሩኒ ኣነ ንሚካዓርከይ ካብ ዝደዊለ ክረኽቦ ዘይክእል ምዃነይ ሕምቕ እኳ እንተተሰምዓኒ እቲ ንዕኡ ወሪድዎ ዘሎ ንኣማኢት ጎኒፍዎም ዘሎ ፀገም ብምዃኑ ድማ ኣሕሚሙ እስምዓኒ እዚ ጽሑፍ በዚ ተዛዚሙሎ ምሳኹም ጽናሕኩ ኣዳላውን ኣቕራብን ሻይ ገብረሃንሴ ዝመጽእ ዓርቢ ብኻልእ ትሕዝቶ ክሳብ ንረኸብ ሰላም ምስ ኩልና إرنا هنا إذاعة إرنا الدولية زخبركم سمعتنا نزي ساعة تدالي زنبرة حفشاوي مدباتنا أبسفتيمنا لنا إرنا هنا إذاعة إرنا الدولية